ኣምሲኹም ክቡራት ሰማዕትና። ሎሚ ቀዳም 13 መጋቢት 2021 ወይ ከዓ 4 መጋቢት 2013 ዓመተ ምህረት እዩ። መደብ ቀዳመ ሰንበት ልክዕ ከምቲ ካብ ሶኒ ክሳብ ዓርቢ ዘሎ ደድሕሪ ቋንቋ ኣምሓርኛ ካብ ሳተላይት ብተወሳኺ ብሬድዮ እውን ምትሕልላፍ ጀሚሩ ኣሎ። እዚ መደብ ኣጋይሽ ብምዕዳም ንስኻትኩም ሰማዕትና ሕቶታት ብምቕራብ ትካፈልሉ መደብ እዩ። ናይ ሎሚ መደብ ሕቶን መልስን ወይ ከዓ ኮሊን ሾው ኣብ ጉዳይ ደቂ ኣንስትዮ ዝጠመተ እዩ። ዓለም ለኸ መዓልቲ ደቂ ኣንስትዮ ማርች 8 ምኽንያት ብምግባር ኣብ ልዕሊ ደቂ ኣንስትዮን ኣዋልድን ትግራይ ይወርድ ዘሎ ጾታዊ ዓመፅ ዝምልከት ክኸውን እዩ። ኣጋይሽና ዶክተር ሄለን ቴድሮስ ሓኪም ስነ ኣእምሮን መስራቲት ምንቅስቃስ ይኾኖን ከምኡ እውን ኣብ ጉዳይ ደቂ ኣንስትዮ እትነጥፍ ኣበባ ወልደ ተኽለን እየን። ገብረ ገብረ መድህን ይዳልይዎ ናብኡ ክሕልፈኩም። ዝኸበርኩም ሰማዕቲ ከመይ ተምስዩ? ናይ ሎም ዛዕባና ማርች 8 ዓለም ለኸ ዕለት ደቂ ኣንስትዮን ጾታዊ ዓመፅ ደቂ ኣንስትዮን ኣዋልድን ትግራይ ዝጠመተ እዩ። ክልተ ጋይሽ ዓዲምና ኣለና። ካብ ኣዲስ ኣበባን ካብዚ ዩናይትድ ስቴትስን እየን። ዝኸበርክን ኣጋይሽ ዕዱማት ናይዚ መደብ ብምዃንክን ብሽም ሰማዕቲ የመስግነን። የቐኒየለይ። የቐኒየለይ ገብረ። ንርእስኽን ብምልላይ ክንጅምር፣ ሙሉእ ሽምክን ኣብ ምንታይ ዓውዲ ከም እትሰርሓ፣ ኣበይ ከም እትነብራ ንሰማዕቲ ግለጻልና። ካብ ርሑቕ ክጅምር። ሄለን ቀጽሊ። እሺ ገብረ፣ ኣነ እውን የቐኒየለይ ጋሻኻ ስለ ዝገበርካኒ። ሽመይ ሄለን ቴድሮስ ይበሃል። ሓኪሜ ኣብዚ ሕጂ ሰዓት ኣብ ኣዲስ ኣበባ ዩኒቨርሲቲ ናይ ጥቁር ኣንበሳ ሆስፒታል ናይ ሳይኪያትሪ ሬዚደንት እየ። ኣዲስ ኣበባ እየ ዝነብር። የቐኒየለይ ገብረ ስለ ዓደምካኒ። ኣበባ ወልደ ተኽለ ይበሃል። ኣብ ግዝኣተ ኣሜሪካ እየ ዝነብር። ናይ ማስተርስ ሄልት ኢንፎርማቲክስ ተምሃሪት እየ። ኣብ ትግራይ ብሕጊ ካብ መቐለ ዩኒቨርሲቲ ተመሪቐ ኣብ ጉዳይ ደቂ ኣንስትዮ ይሰርሕ ነይረ። ኣብዚ ኣብ ኣሜሪካ እውን ብሶሻል ወርከር ምስ ናይ ስነ ኣእምሮ ተደሓሒዙ ኣብ ጾታዊ መጥቃዕቲ ዝበፅሐን ደቂ ኣንስትዮ እውን ይሰርሕ ነይረ። የቐኒየለይ። ኣነ እውን እንኳዕ ንዓለም ለኸ ዕለት ደቂ ኣንስትዮ ኣብፅሐክን ይብል። እስኪ ማርች 8 መዓልቲ ደቂ ኣንስትዮ ንዓኽን ዝህበክን ትርጉም እንታይ እዩ? እቲ በዓል ብምሉእ ወርሒ መጋቢት ናይ ደቂ ኣንስትዮ እኳ እንተኾነ፣ እታ ዕለት ማርች 8 ብከመይ ከም ዘብዐልክና ግለጻልና። ዶክተር ሄለን። እሺ ገብረ፣ እንኳዕ ሓቢሩ ኣብፅሐና። ማርች 8 ብዙሕ ትርጉም ኣለዎ ንዓይ። ብምሉኡ ናይ መጋቢት ወርሒ ወይ ወርሒ ድማ ደቂ ኣንስትዮ እዩ። ደቂ ኣንስትዮ ዝኽበራሉ፣ ስርሐን ስለ ስርሐን ዝውግዐሉ ናይ ማዕርነት ወርሒ እዩ። ስለዚ ከኣል 365 መዓልቲ ናይ ማዕርነት መዓልቲ ክኸውን ኣለዎ። እቲ ግቡእ ከምኡ እዩ። ስለዚ እቲ ናይ ማርች 8 ብፍሉይ ድማ ደቂ ኣንስትዮ ዝግብአን ክብሪ ማዕረ ዕድላት ክረኽባሉ ዘለዎን እሱ ትርጉሙ ንዓይ፣ ማርች። ብኸመይ ኣብዕልክዮ? ንኣብነት ንስኺ እታ ዕለት ከመይ ኣብዕልክያ ዶክተር ሄለን? ናይ ሎምዘበን ማርች 8 ኣዝዩ ከቢድ ካብቲ ካሊእ ግዜ ካብዞም ቅድሚ ሕጂ ዝነበሩ ማርች 8ታት ዝተፈለየ ነይሩ ንዓይ ሎም ዓመት። ንምንታይ ተኢልካኒ ካብቲ ካሊእ ግዜ ኣብ ከቢድ ኩነታት ኮይንና ዝዘከርናዮ መዓልቲ እዩ ነይሩ። ብፍላይ ንደቂ ኣንስትዮ ትግራይ ኣብ ዝተደራረበ ወፅዓ ኮይንና ዝሓለፍናዮ ግዜ እዩ ነይሩ። ሕጂ እናሓልፎ ኣለና። ስለዚ ካብቲ ካሊእ ግዜ ዝተፈለየ መልክዑ ኣብ ድርብ ጥራይ ዘይኮነ ኣዝዩ ብዙሓት ወፅዓታት ጽቡቕ። ኣብ ልዕሊ ደቂ ኣንስትዮ ኣብ ዝተፀዓነሉ ግዜ ኮይንና ኢና ኣኽቢርናዮ ሎም ዓመት። ናብኡ ናብታ ጉዳይ ደቂ ኣንስትዮ ትግራይ ክንኣቲ ኢና። ኣበባ ኸ ማርች 8 እታ ዕለት ማለት እዩ፣ ምስ መሓዙትኪ ብዛዕባ ጉዳይ ደቂ ኣንስትዮ ብምዝታይ ይኹን ብምንታይ ኣብዒልክያ? ንዓኺ ዝህበኪ ትርጉም ኸ? ናይ ሎሚ ዓመት ማርች 8 ፍልይ ዝበለ እዩ ኣኽቢረዮ ኣነ። ምስቱ ኣብ ዓዲ ለሎ ኩነታት ኣብ ትግራይ ዝተፈፀመ ዝተፈላለዩ ኣጋጣሚታት ተጠቒመ ከም መፋለጢ ወይ ኣድቮኬሲ ዝተጠቐምኩሉ ኣጋጣሚ እዩ ነይሩ። ንኣብነት ኣብ ሚድያ ቃለ መሕትት ብምግባር፣ ኣብ ዝተፈላለዩ ናይ ዓለም ለኸ ሰሚናራት ናይ ደቂ ኣንስትዮ ዌቢናርስ፣ ኣኼባታት ኣብ ኩሉ ተሳቲፈ ድምፀይ ኣስሚዐ። ንኣብነት ኣብዚ ሲቪክ ማሕበረሰብ ናይ ደቂ ኣንስትዮ ግሎባል ውመንስ ራይት ልብል ኣብኡ ሰሚናር ተሳቲፈ። ኣብ ትግራይ እንታይ ይካየድ ኣሎ፣ እንታይ ይፍፀም ኣሎ ልብል ብዛዕባ ወፅዓ ደቂ ኣንስትዮ ትግራይ ኣውጊዐ። ካብኡ ከዓ ትዊተር ካምፔይን ነይሩና፣ ኣይ ስታንድ ዊዝ ትግራይ እና ኦምና ትግራይ ብልብል ብዛዕባ ዓመፅ ደቂ ኣንስትዮ ኣብ ትግራይ ይትረፍ ልብል ካምፔይን ኣካይድና። ብኡ እውን ኣብዒለ እየ። ንዓኺ ዝህበኪ ትርጉም ኣይገለጽክለይ። ማርች 8። ንዓይ ማርች 8 ማለት እንታይ እዩ? ናይ ዓለም ለኸ ደቂ ኣንስትዮ መዓልቲ ዝኽበረሉ እዩ። ኣብ ዓለም ብዛዕባ ደቂ ኣንስትዮ እንታይ ጽቡቕ ስራሕ ተሰሪሑ፣ እንታይ ኸ ንመጻኢ ክስራሕ ኣለዎ ብልብል ትርጉም እዩ ንዓይ ልህበኒ ማርች 8 ተኽብሮ ተለኹ። ስለዚ ከም ጓል ኣንስተይቲ ፅቡቅ ዝተሰርሑ ስራሕቲ ኣለዉ፣ ንዕኡ ነመስግኖ። ካብኡ ከዓ ክስርሑ ኣለዎም ዝብል ስራሕቲ ከዓ ፈልየ ንዓለም ዘቃውሐሉ መድረኽ እዩ ኢለ እየ ዝኣምን። ፅቡቅ። ብኸምኡ እዩ ንዓይ ትርጉም ዝህበኒ። እዚ ናይዚ ዓመት ማርች 8 ጭብጢ ወይ ድማ ቲም ቹዝ ቱ ቻለንጅ፣ ምርጫኽን ብድሆ ወይ ድማ ፈተና ይኹን ዝብል ትርጉም ክንህቦ ንኽእል ኢና። ቹዝ ቱ ቻለንጅ ዝብል እዩ። ንስኽን እዚ ጭብጢ ምስ ርእስኽን ምስ ባዕልኽን ብምዝማድ ከመይ ትርእዮ? ኣበባ፣ ኣብኡ እናሃለኺ ቀጽሊ። እሺ፣ እዚ ቻለንጅ እዚ ንዓይ ብኸመይ እዩ? ዓቕሚ ምዕባይ ደቂ ኣንስትዮ እዩ። ናይ ባዕልትና ዓቕሚ ብዘዕበና ቁፅሪ ናይ ካልአይቲ ጓል ኣንስተይቲ ዓቕሚ ነዕብየሉ መንገዲ እንደገና ጎሊሁ ይረአየና። ስለዚ እዚ ሓደ ቱል ኣነ ንባዕለይ ዝተጠቐምክዎ ንዓርሰይ ዓቕመይ ብምዕባይ እዩ። ብትምህርቲ ክኾን ይኽእል፣ ብብዙሕ ስልጠናታት ክኾን ይኽእል። ናይ ምዝራብ ክእለት ዓቕሚ ምዕባይ እዩ። ከም ሓደ ዓቕሚ ምዕባይ ገይረ እየ ዝወስዶ። ስለዚ ኣነ ዝተጠቐምኩሉ ናይ ሎሚ ዓመት ቲም ዓርሰይ ብትምህርቲ ዓቕሚ ምዕባይ እዩ። ኣብ ናይ ማስተርስ ፕሮግራም ትምህርቲ ንክቕፅል ንባዕልሰይ ወሲና ዳርጋ ሰለስተ ኮርስ ተሪፈና ኣሎ ንክምረቕ ማለት እዩ። የቐኒለይ። ፅቡቅ። ዶክተር ሄለን፣ ኣብ ኢትዮጵያ ኣለኺ፣ ምስ ስራሕኺ፣ ምስ ከባቢኺ ንርእስኺ ከመይ ኢኺ ትርእዮ? መስቲ ናይ ዓለም ለኸ ማርች 8 ቲም ቹዝ ቱ ቻለንጅ። እዎ፣ ናይ ሎሚ ዓመት ማርች 8 ከምዚ ዓንተ ዝበልክዎ ክብድ ዝበለ ይመስለኒ። ዝፍጠር ዘሎ ነገራት ሓዊስካ ምስኡ ንዕኡ ተኸቲሎም ዝመፁ ብዙሓት ናይ ስነ ኣእምሮ ሳይኮሎጂካል ኣብ ሓንጎልና ብዙሕ ነገራት የዕሪፉ እዩ። ካብ ሰንበት ጀሚረ ኣብ ደቂ ኣንስትዮ ጥራይ ዘይኮነ ኣብ ጠቕላላ እቲ ጦርነት ከምፅኦ ዝኽእል ሳዕቤናት ኣብ ህይወትና ከመይ ጌርና ታክል ንገብሮ ንኽእል ዝብል ነገር ፎከስ ብምግባር እየ ኣሕሊፈዮ። ካልኣይ እውን እተን ደቂ ኣንስትዮ እተን ድምፂ ስኢነን ዘለዋ ደቂ ኣንስትዮ ካብቲ ካሊእ ግዜ ብዝበለፀ ድማ ንዓኣተን ድምፂ ንምዃን ምስቲ ዘሎ ኣጋጢሙና ዘሎ ናይ ኣእምራዊ ፀገማት ዋላ እኳ ከቢድ እንተኾነ ንሱ ሓሊፍና ግን ንሳተን ይነብርኦን እየን ዘለዋ። ንዓኣተን ድማ ድምፂ ኮይና ማእገር ኮይነ ካብ ካሊእ ግዜ ብዝበለፀ ክቕፅል ከም ዘለኒ ተሰሚዑኒ እዩ ሓሊፉ። ፅቡቅ። እቲ ዓለም ለኸ ጭብጢ እዚ ኮይኑ በብሃገሩ ወይ በብከባቢኡ ድማ ከከም ኩነታቱ ደቂ ኣንስትዮ ናይ ባዕለን መልእኽቲ ብምሓዝ ኣኽቢሮን ኣለዋ። ንኣብነት ደቂ ኣንስትዮ ካሜሮን ኣብቲ ዕለት ዘኽበርኦ ፖለቲካዊ ስልጣን ኣይሓዝናን፣ እዚ ፖለቲካዊ ስልጣን ማዕረ ደቂ ተባዕትዮ ማለት እዩ ብዝብል ንማዕረ ተሳትፎ ፖለቲካዊ ስልጣንን ሓላፍነትን ብምሕታት ድምፀን ኣስሚዐን ኣለዋ። ንስኽን ኣብዚ ዕለት እዚ፣ ኣብዚ ዓመት እዚ ናይ ማርች 8 ዘቕረብክንኦ ብውሽጢ ፃውዒት፣ ብርግፅ ኣብ ዝተፈላለዩ ኣብ ትግራይ ኣጋጢሙ ዘሎ ዝተፈላለዩ ምንቅስቃሳት ከም ትገብራ ከም ዝነበርክን ነጊርክናን ኣለኽን፣ ግን ዘቕረብክንኦ ፃውዒት ምሕፅንታ እዚ ክኸውን ኣሎ ዝበልክንኦ ኣሎ ዶ? ወይ ብጉጅለ ይኩን ብዝኾነ ቅርፁ ማለት እዩ። ዶክተር ሄለን ቀፅሊ። እወ፣ እቲ ቀንዲ ምንቅስቃስ ዝገበርናዮ እቲ ዘሎ መጥቃዕትታት ንዓለም ንምፍላጥ፣ እተን ብዙሕ ወጥዓ በፂሕዎን ዘለዉ ኣሕዋትና ንዓኣተን ድምፂ ብምዃን ኢና። ኣብ ትዊተር፣ ፌስቡክ ብዝተኸኣለና መጠን እቲ ዘሎ ነገር ንዓለም ንምፍላጥ ኢና ተንቀሳቒስና። እቲ ዘሎ ብኣጠቓላሊ ኣብ ልዕሊ ተጋሩ ዝበፅሕ ዘሎ ጭቆና፣ ብፍላይ ኣብ ደቂ ኣንስትዮ ስፔሲፊክሊ ዝበፅሕ ዘሎ ናይ ምድፋር ታሪኻት ንሳቶም ኣምፕሊፋይ ኣብ ምግባር ግቡእ ዝኾነ ስጉምቲ ክውሰድ ከም ዘለዎ፣ እቲ ዝግበር ዘሎ ናይ ምድፋር፣ እቲ ናይ ዓመፃት ዝገብርዎ ዘለዉ ድማ ናይ ጦርነት ዋር ክራይም ከም ዝኾነ እንዳተዛረብና፣ ብፍላይ ንዓኣተን እተን ኣሕዋትና ብዙሕ ወጥዓ በፂሕዎን ዘሎ ድምፂ ኮይና ኣብ ምሕላፍ ኢና ኣድህቦ ጌርና እንዳተንቀሳቐስና ውዒልና ናይ ሎሚ ዓመት ማርች 8። ኣበባ፣ እታ ሕቶ ቁሩብ ልዕል ከብላ እሞ፣ ደቂ ኣንስትዮ ዓለም በቲ ዝተጠቕሰ ጭብጢ ኣኽቢረንኦ ኣለዋ። ደቂ ኣንስትዮን ኣዋልድን ትግራይ ድማ ኣብ ምንታይ ኩነታት ኣለዋ ኢልኪ ምገለጽክየን ኣበባ? ጽቡቕ ሕቶ እዩ ገብረ። ኣነ ኣብ ዝተፈላለየ መንገዲ ካብኡ ክጅምር ዝተጠቐምኩሉ ቃል እንታሎ ሎሚ ዓመት ኣብ ጾታዊ መጥቃዕቲ ኣብ ደቂ ኣንስትዮን ጥሜትን ከም ናይ ኩናት መሳርሒ ምጥቃም ጠጠው ይበል ዝብል ኣርእስቲ ሒዘ እየ ኣብ ብዙሕ መድረኻት እናተናገርኩም ኣሕሊፈዮ እቲ ናይ ሎሚ መዓልቲ ደቂ ኣንስትዮ። ብዛዕባ ደቂ ኣንስትዮ ትግራይ እንትንመጽእ ተለና ከመይ ኣለዋ? ኣብ ሕማቕ ኩነታት ኣለዋ። ደቂ ኣንስትዮ ትግራይ ይድፈራ ኣለዋ፣ ይዕመጻ ኣለዋ፣ ብዙሕ ጾታዊ መጥቃዕቲ ይበጽሐን ኣሎ፣ ይስደዳ ኣለዋ፣ ይጠምያ ኣለዋ። ብሓፈሻ ዘይተነገረ እምበር ዘይተገበረ ነገር የለን ኣብ ልዕሊ ደቂ ኣንስትዮ ትግራይ ሎሚ ዘበን ተበልኩ ምድፋር ኣይኮነን፣ ብምሉእ ልብነት እየ ክናገር። ስለዚ ኣብ ደቂ ኣንስትዮ ትግራይ ዝበጽሕ ዘሎ መጉዳእቲ ኣካል ናይ ሕብረተሰብ መጉዳእቲ እዩ። ኣካል ናይቲ መላእ ህዝቢ ትግራይ ርእሲ መድፍኢ ስሱ ስነ ልቦናዊ ቅልውላው መፍጠሪ ድርጊት እዩ ይፍጸም ኣሎ። ስለዚ ኣብ ሕማቕ ኩነታት ኣለዋ ዝብል መርገጺ እዩ ዘለኒ። ዶክተር ሄለን፣ ደቂ ኣንስትዮን ኣዋልድን ትግራይ ኣብ ምንታይ ኩነታት ኮይነን የብዕልኦ ኣለዋ? ብምንታይ ኩነታት እየን ዝሓልፋ ዘለዋ? ብኸመይ ምገለጽክዮ? ኣበባ ከምቲ ክትብሎ ዝጸንሐት እዩ። ኩሉ ግዜ ኣብ ልዕሊ ደቂ ኣንስትዮ ዝበጽሕ ወጽዓ ኣድቮኬት እናገበርና ጸኒሕና ኢና ክሳብ ሎሚ። ናይ ሎሚ ድማ ዘይሓሰብናዮ ከቢድ ዝኾነ ነገር ገጢሙና፣ እሱ እንዳሓለፍና ንርከብ። ብፍላይ ድማ ኣብ ትግራይ ውሽጢ ዘለዋ ደቂ ኣንስትዮ ኣዝየን ንኣእምሮ ከም ሓደ ወዲ ሰብ ንምሕሳብ ዘጸግሙ ሕማቓት ነገራት እንዳሓለፋ ይርከባ ደቂ ኣንስትዮ። ሕጂ ኣብቲ ዝኸፍአ፣ ካብ ማንም ግዜ ብላዕሊ ኣብ ታሪኽ ትግራይ ኣብ ልዕሊ ደቂ ኣንስትዮ ዘይተፈጸመ በደላት እንዳተፈጸመ ዝርከበሉ ግዜ እዩ ሕጂ። ኢላቶ እያ። ዝኸፍአ ነገራት ይሓልፋ ኣለዋ። ህይወተን ክሳብ ምስኣን፣ ኣካላተን ክሳብ ምጉዳል፣ ምድፋር፣ ካብኡ ሓሊፍካ መዓዝ ብህይወት እኳ ናይ ምጽናሕ እርግጠኛ ዘይኾናሉ መዓልትታት እየን ዝሓልፋ ዘለዋ። ሎሚ ኣለዋ፣ ድሕሪ ሓደ ደቂቃ የለዋን። ኣብዚ ከምዚ ዓይነት ኩነታት ኮይነን እየን ዝሓልፋ ዘለዋ ደቂ ኣንስትዮ ትግራይ። ከም ዕድል ኮይኑ ቅድሚ ሓደ ወርሒ ከባቢ በፂሐ መፅየ ነይረ። ኣሕዋተይ ስድራይ እውን ክርኢ ከይደ ነይረ። ብኡ ገይረ ዝተወሰና እቲ በደላት ዝበፅሐን ደቂ ኣንስትዮ እውን ናይ ምርካብ ዕድል ገጢሙኒ ነይሩ። ርእየየን እየ። ስለዚ ብርሑቕ ኮይንካ ምስማዕ ጥራይ ስለ ዘይኮነ፣ እቲ ዝበፅሐን በደላት ዝሓልፍኦ ዘለዋ ርእየዮ እየ። ኣዝዩ ከቢድ ኣብ ዝኾነ ኩነታት ኮይነን እየን ዝሓልፋ ዘለዋ። የቐንየለይ ዶክተር ሄለን። እዚ ናይ ሎማዓንቲ መልስን ሕቶን መደብ ካብ ትግራይ ንምስታፍ ብዙሕ ጻዕሪ ኣካይደ። ዘዘራረብክወን ኩለን ደቂ ኣንስትዮ እዚ መደብ እዚ ጽቡቕ ከም ዝኾነ፣ ናይቲ ኣጋጢሙ ዘሎ ጸገም ወይ ድማ ሽግር መፍትሒ ኣካል ከም ዝኾነ እውን እምነተን ይገልጻ። ቀሪበን ንምስታፍ ግን ፍቓደኛታት ኣይኮናን። ገሊኤን ምፍርራሕ ከም ዝወረደን ገሊጸናለይ። ይኹን እምበር ካብ መንግስታዊ ቢሮ ጉዳይ ደቂ ኣንስትዮ ክልል ትግራይ ዝረኸብክዎ መረዳእታ ወይ ድማ ዳታ ኣዝዩ ዘሰክፍ እዩ። ኣብ ኢድ እቲ ቢሮ ዝኣተወ ሓበሬታ ኣበይ ከም ዘለዋ ናይ ዝፍለጣ ደቂ ኣንስትዮ፣ ሙሉእ መረዳእታ ዘለወን፣ ናብቲ ዝተፈላለዩ ማእኸላት ጥዕና ዝመጻ፣ ብከቢድ ዝተጎድኣ፣ ማህፀነን ከቢድ ጉድኣት ዝወረደን ኣብ ማህፀነን ማለት እዩ፣ ዝለመሳ፣ ፓራላይዝ ዝኾና ዝሓወሰ፣ ንኣብነት ኣብ ከተማ መቐለ 252 ደቂ ኣንስትዮ፣ ኣብ ከተማ ዓዲግራት 217 ደቂ ኣንስትዮ፣ ኣብ ኣክሱም 28 ደቂ ኣንስትዮ፣ ኣብ ውቕሮ 16 ደቂ ኣንስትዮ፣ ኣብ እንዳስላሰ ሽዱሽተ ደቂ ኣንስትዮ ከም ዘለዋ፣ ብድምር 519 ደቂ ኣንስትዮ፣ ዕድሜአን ድማ ካብ 8 ዓመት ክሳብ 90 ዓመት ዝበጽሓ እየን። እዘን 519 ንከቢድ መጥቃዕቲ ተሳጢሐን ኣለዋ። ኣብ መሐብሐቢ ዝኣተዋ ከቢድ ጉድኣት ዝወረደን ድማ ልዕሊ 30 ደቂ ኣንስትዮ ኣለዋ እሞ፣ ምስቲ ቀሪቡ ዘሎ ዳታ ስፍሓቱ ከመይ ምበልክን? ዶክተር ሄለን፣ ሕዚ እውን ኣብኡ እናሃለኺ ቀጽሊ። ይኸብድ እዩ ማለት፣ ኣነ ብባዕለይ ክሓስቦ ክፍትን ከለኹ፣ እቲ ዝተፈጠረ ነገራት ምቕባል ይኣብየኒ። ኣብዚ ብጣዕሚ ከቢድ ዝኾነ ጭንቀት የእትወኒ ክሓስቦ ከለኹ፣ እቲ ዝኸድኦ ዘለዋ ነገራት። መዓልቲ መዓልቲ ንኣሕዋተይ ክድውል ከለኹ፣ ኩሉ ግዜ ንኸኢለን ንኸይወጻ እየ ዝሕብረለን፣ ካብ ገዛ ከይወጻ። ምኽንያቱ ሙሉእ ንሙሉእ ሕጊ ኣብ ዘይብሉ፣ ጉድኣት በጺሑካ እውን ጉድኣትካ ትነግረሉ ሰብ፣ ጉድኣትካ ትነግረሉ ሕጊ የለን። እቲ ንዓኻ ዝቃለስ፣ ንዓኻ ፍርዲ ዘውህብ ስርዓት እውን የለን። ስለዚ ጥራይ ዘይኮነ፣ ስሙ ይትረፍ፣ እታ ዘላ፣ እታ ንእሽተይ፣ እታ ዝነበረት ንእሽተይ፣ እታ ሓገዝ ናይ ሕክምና እኳ ከም ልብኻ ክርከበሉ ዘይኽእል ኩነታት እዩ ዘሎ። ሆስፒታላት ሙሉእ ንሙሉእ ኣብ ዝተዘረፍሉ ኩነታት እዩ ዘሎ። ስለዚ እተን ዝተደፈራ፣ ኣካላዊ ጉድኣት ዝበፅሐን፣ ናይ ኣካል ጉድኣት እውን ዝኸፍአ ስነ ኣእምራዊ ጉድኣት ኣሎ። እዚ ዝበፅሐን ኣሕዋትና፣ እዚ ዝበፅሐን ኣዴታትና፣ ግቡእ ዝኾነ ኣብ ሕክምና ክረኽባሉ ኣብ ዝግባእ ግዜ ሕክምና ይረኽባ ዘለዋን፣ ካብኡ ሓሊፍካ እቲ ናይ ተመሓላለፍቲ ሕማማት እውን ክሓልፈን ይኽእል እዩ። እዚ ነገራት እዚ ግን ክረኽባሉ ኣብ ዘይኽእላ ኩነታት እየን ዘለዋ ሕጂ። እዚ ድማ ከም ሓንቲ ትግራወይቲ፣ ከም ሓንቲ ተራ ሰብ ክሓስቦ ከለኹ ብጣዕሚ ይኸብደኒ፣ ብጣዕሚ የጨንቐኒ፣ ይሕመኒ። ናተን ቃንዛ ናተይ እውን ቃንዛ እዩ፣ የቐንዝወኒ። ብጣዕሚ ከቢድ ዝኾነ ኣብ ጭንቀት ዘእቱ ዓይነት ነገራት እዩ ዝፈጥረለይ ዘሎ ንዓይ ፐርሰናሊ ዝኽእል ዝፍጠር ዘሎ ነገር። እዚ ትከታተልዎ ዘለኹም ብምኽንያት ማርች 8 ወይ ከዓ ዓለም ለኸ ዕለት ደቂ ኣንስትዮ ኣብ ልዕሊ ደቂ ኣንስትዮን ኣዋልድን ትግራይ ይወርድ ዘሎ ጾታዊ ዓመፅ ዝምልከት መደብ እዩ። መደብና ይቕጽል። እዘን 519 ብኣካል ናብ ማእኸል ጥዕና መፅየን ብግልፂ ዝተዛረባ እየን። ዘይተዛረባ ማለት ባህልና እውን ኣሎ። እቲ ቁፅሪ ካብቲ ሓበሬታ ዝረኸብክዎ ካብቲ ቢሮ ካብ ባሕርስ ብጭልፋ ከም ማለት እዩ እቲ ሓበሬታ ዝረኸብክዎ። እሞ ኣብዚ እንታይ መልኪ ምስቲ ዕድመ እውን ኣነፃፂርኪ ካብ 8 ዓመት ቆልዓ ህፃን ክሳብ 90 ዓመት ዓበይቲ እዩ ዝፍፀም ዘሎ ኣበባ? ትኽክል እዩ። እዚ ቁፅሪ እዚ ውሑድ እዩ፣ ብጣዕሚ ውሑድ እዩ። ከምቲ ዝሰማዕናዮ ኣብ ዓለም ለኸ ምሁራን ተጋሩ ብምትሕብባር ሓበሬታ ንእክብ ኣለና ኢና። ፆታዊ መጥቃዕቲ ዝበፅሐን ደቂ ኣንስትዮ እቲ ቁፅሪ ብጣዕሚ ብጣዕሚ ውሑድ እዩ። ብፍላይ ኣብ ምዕራብ ትግራይ ብርክት ዝበላ ደቂ ኣንስትዮ ተደፊረን ምህላወን ኢና ንሕና ንፈልጥ፣ ብዝተፈላለዩ ኣጋጣሚታት ንሰምዖ ማለት እዩ። እቲ ቁፅሪ ጎሊሁ ንከይወፅእ ዝገበሩ ብዙሓት ምኽንያታት ይህልዉ። ምናልባት ትዕድሉ የግነዮ እዩ፣ ከይደን ሪፖርት ዝገብራሉ ኣካል የለይ። ስግኣት ኣሎ፣ ፍርሒ ኣሎ። ኣብ ውግእ ኣብ ኲናት ብምዃኑ እንደገና እዚ ነገር እዚ ኣዝዩ የበኣእሶ፣ የግድዶ እምበር ልዕሊ 3000 ደቂ ኣንስትዮ ፆታዊ መጥቃዕቲ በፂሕወን እዩ ኣብታ ኲናት እዚኣ ካብ ትጅመር ሰዓት ጀሚሩ ዝብል መረዳእታታት ኣለዉ። ብሓፈሻ እቲ መረዳእታ ከመይ ተኣኪቡ ኣበባ? ምናልባት ንፅር ንምባል። ብዝተፈላለየ መንገዲ እዩ። ብዓለም ለኸ ሚድያታት፣ ሕዚ እውን ግምታዊ ቁፅሪ እዩ ዝውሰድ። ኣብ ከምዚ ኩነታት፣ ኣብ ዘይተረጋግዐሉ ኩነታት ግምታዊ ቁፅሪ እዩ ዝውሰድ። ናይ ዓለም ሚድያታት ዝበልዎ ብዝተፈላለየ መንገዲ ዝሰምዕዎ ግን ብኣካል ረኺቦም ከዛርብዎ ዘይከኣሉ ደቂ ኣንስትዮ ምህላወን እዩ። ሕዚ ግምት እዚ ትወስድዎ ተለዉ 108 ደቂ ኣንስትዮ ብኣካል ረኺብና ኣዛሪብናየን ኢና ይብሉ። ብሓፈሻ ግን እቲ ስታስቲክስ ትሰርሕዎ ተለዉ ልዕሊ 3000 ደቂ ኣንስትዮ ዝኾና ፆታዊ መጥቃዕቲ በፂሕወን እዩ ተባሂሉ ይግመት እዮም ዝበሉ። ካብ ኖቨምበር 4 ጀሚሩ ክሳብ መወዳእታ ጥሪ ኣብ ዝነበረሉ ሰዓት እዩ። እቲ መረዳእታ ንምርካብ ሕዚ እውን ብዝተኻእለና ዓቕሚ ብዝተፈላለየ ኣጋጣሚታት ተጠቒምና ክነፃርዮ ኢና። ብዝኾነ ዋላ 3000 ይንእስ ይበሃል እዩ። ብዙሕ ብዙሕ መጥቃዕቲ ከም ዝበፅሐ እዩ። ምኽንያቱ ኣብ ኩናት ኣብ ዝተፈላለየ ዓለም ወሲድና ዘጋጥም እዩ። ምኽንያቱ እንታይ እዩ? ኣብ ኩናት ግዜ ዓመፅ ደቂ ኣንስትዮ፣ ደቂ ኣንስትዮ ምድፋር ከም ናይ ሓደ ጦር መሳርሒ ገይሮም እዮም ዝወስድዎ እቶም ተፃባእቲ ዝዋግኡ ዘለዉ። እዚ ማለት እንታይ እዩ? ሓደ ነቲ ህዝቢ ስነ ልቦንኡ ብምጉዳእ ንክዳኸም እዩ እቲ ዋና መሳርሒ እዮም ዝጥቀምሉ። ምድፋር ደቂ ኣንስትዮ፣ ጥሜት፣ ብዙሓት ነገራት ኣለዉ ዝጥቀምሉ መንገዲ ንህዝቢ ንምድኻም፣ ነቲ ማሕበረሰብ ስነ ልቦንኡ ብምጉዳእ ነቲ ውግእ ንክሰዓር ምግባር። ስለዚ ብዙሓት ደቂ ኣንስትዮ እየን ተደፊረን። ብጣዕሚ የሕዝን ኣደፋፍረአን፣ ጭካኔ ብዝተመልኦ ብለስካሕክሕ መንገዲ ከም ጓል ኣንስተይቲ ክሰምዖ ከለኹ እቲ ታሪከን ማለት እዩ። ዘይተጠቐሰ ሓበሬታ ዘይተኣከበለን ቦታታት እውን ኣሎ። ብዝገርም ኩነታት ንኣብነት ኣብ መቐለ እታ ቁሩብ ዝተረጋግዐ ሃዋህው ዘለዋ ከተማ ተባሂላ እያ ትሕሰብ ኣብዚ ሕዚ ሰዓት። ናይ ክፍለ ጦር መንበሪ ከባቢ ኣብቲ ከባቢ እሱ ዝርከባ ደቂ ኣንስትዮ ብርክት ዝበላ ተደፊረን እየን፣ ብወታደር እየን ተደፊረን። እቲ ሓበሬታ እዚ ግን ክወፅእ ኣይከኣለይ ብዙሕ ምኽንያታት ስለ ዘለዎ። ሓደ ምፍርራሕ ይግበር ኣሎ፣ ብግለይ ኣነ ዝግነኽዎ ማለት እዩ፣ ድምፀን ሂበን ንከየስምዓ። ካልኣይ ብሓፈሻ ፆታዊ መጥቃዕቲ ከም ሓቢእኻ ምድሓዝ ዓይነት ባህሊ እውን ኣሎ ዝተለመደ። ፆታዊ መጥቃዕቲ በፂሑኒ እንተ ኢላ ሓንቲ ጓልስ እቲ ማሕበረሰብ ከግልላ እዩ፣ ከግልለኒ እዩ፣ ወይ ንመፃኢ ሓዳር ዝገብረለይ ሰብ ኣይረክብን ኢልካ ብምሕሳብ እቲ ምሽጥር ብውሽጢ ንክትሕዞ ይግበር። ንኣብነት ክነግረካ ኣብ ከባቢ መቐለ እዩ፣ ጓል 15 ዓመት እያ ተዓፊና ተወሲዳ ንሰሙን ደፊሮምዋ። ይፍለጥ ዶ? ወለዳ ይፍለጡ ዶ? ኣድራሻ ኣለዋ ዶ? ይፍለጥ እዮም። እዋ ክውደልካ እዚ ታሪክ ይፍለጥ እዩ። ንሰሙን ወሲዶም ደፊሮምዋ። ኣበይ ዝብል ቦታ ያው ዓፊኖም ስለ ዝወሰድዋ ቁሩብ ፍንጪ የብላን። ደሓር ሰዲዶምዋ። እዛ ሰብ እዚኣ ፈሪሓ ኣይተዛረበትን፣ ግን ናይ 3 ወርሒ ጥንስቲ ኮይና ተረኺባ ማለት እዩ። እዚ እንታይ እዩ? ብእዋኑ ተትዛረብ ነይራ ንስድራኣ ይኹን ንተኣምኖ ሰብ፣ እቲ ኣድላይ ዘይኮነ ጥንሲ መእለያ ምተገበረሉ ነይሩ። ክሳብ ክንድዚ እዩ እቲ ናይ ኣእምሮ ቅልውላው ኣብ ፆታዊ መጥቃዕቲ ደቂ ኣንስትዮ ኣብ ትግራይ በፂሑ ዘሎ። ስለዚ ሶ ዲፕ እዩ። ንውሽጢ ጠሊቕና እንተንሪኦ ተለና ብጣዕሚ ዘሕምም እዩ። ኣበባ፣ ብዝተዓጠቑ ኣካላት ብወታደራት በልክዮ፣ ካብ ቢሮ ጉዳይ ደቂ ኣንስትዮ ክልል ትግራይ ዝረኸብናዮ ሓበሬታ እቲ ፆታዊ መጥቃዕቲ ዝፍፀም ብወታደራት ኤርትራን ብወታደራት ኢትዮጵያን እዩ። እቲ ዝኸፍአ ዝበሃል ኣብዚ ንምግላፁ ዘሰክፍ፣ ነዚ ክትሰምዖ እውን ብጣዕሚ ከቢድ ዝኾነ ወታደራት ኤርትራ እዮም ዝፍፅምዎ ዝብል እዩ እቲ ሓበሬታ ዝረኸብክዎ ካብ ቢሮ ጉዳይ ደቂ ኣንስትዮ። ኣብ ልዕሊኡ ድማ 48 ደቂ ኣንስትዮ ብወታደራት ተታሒዘን ዶክተርስ ዊዛውት ቦርደርስ ዝተባህለ ዓለም ለኸ ትካል ንክፍትሓ ይጽዕር ከም ዘሎ ካብቲ ቢሮ ዝረኸብክዎ ሓበሬታ ይገልጽ። ዛጊድ እውን ሸሞንተ ኣብ ቀርሰበር ዝበሃል፣ ሸውዓተ ድማ ኣብ ገጠር ዓድዋ ከም ዘለዋ፣ እተን ዝተረፋ ኣብ ዝተፈላለየ ቦታ ተታሒዘን ከም ዘለዋ ዝብል ኣሎ እሞ፣ ከምዚ ደቂ ኣንስትዮ ሒዝካ ምቕማጥ እሞ ከምዚ ዓይነት ነገራት ምፍጻምሲ ስለምንታይ ኣበባ ዝተቐጽለላን? ልምንታይ ይመስለካ? ጾታዊ መጥቃዕቲ ኣብ ደቂ ኣንስትዮ ካብ ዝፍጽምሉ ሓደ እቲ ዋና ነገር ኣብ ኲናት ግዜ ስነ ልቦና እቲ ማሕበረሰብ ንምድኻም እዩ። እቲ ዋናነት እዚ ትኾን እንተሎ፣ እቲ ካልኣይ ዘርኢ ንምጥፋእ እዩ። ዘርኢ ሓዋዊስካ ንምጥፋእ። እቲ ዘርኢ ብምንታይ እዩ ዝጠፍእ እዩ? ሓደ ተደጋጋሚ ደቂ ኣንስትዮ ብምድፋር፣ ሓይሊ ብዝተመልኦ ብግፍዒ ብምድፋር፣ ማህፀነን ካብ ጥቕሚ ወፃኢ ጌርካ ንመፃኢ ዘርኢ ንከየፍርያ ተገይሩ ብምሕሳብ እዩ። ኮነ ተባሂሉ እዩ። እዚ ኣካል እቲ ጀኖሳይድ እንብሎ እዩ። ዘርኢ ምፅናት ወይ ብኣልማሚት ንሓደ ዘርኢ ጨፍጫፍ ጌርካ ምጥፋእ ብዝብል እዩ ዝውሰድ። እዚ ብዓለም ለኸ ሕጊ ገበን እዩ። ኲናት ገበን ተባሂሉ ድማ ይፍረጅ። ስለ ዝኾነ እዩ ንምንታይ እየን እዞም ደቂ ኣንስትዮ ዓፊኖም ዝወስድወን ኣለዉ? እወ ዓፊኖም ይወስድወን ኣለዉ። ብዙሓት ዘይፍለጡ ቦታታት ኣለዉ። ዓፊኖም ደቂ ኣንስትዮ ወሲዶምወን ኣብኡ፣ ኣብኡ ዓፊኖም ወሲዶም ኣብ ዝደለይሉ ሰዓት ከይዶም ይጥቀሙለን። እዚ ብፍላይ ብኤርትራ ወታደር ጎሊሁ ይረአ። ካብኡ ከዓ ዝሰማዕናዮ ካብ ሓደ ሓደ ደቂ ኣንስትዮ ተደፊረን ምስ ወፃ ዝተዛረብኦ ቃላት ኣሎ። ኮነ ኢሉ ይግበር ከም ዘሎ፣ ኮነ ተባሂሉ ዘርኢ ንምጥፋእ ዝተገበረ ታዕሊም ከም ዝኾነ እየ ኣነ ልርድኦ። እዚ እውን ናይ ዓለም ለኸ ሕጊ ገበን እዩ። ፍትሒ ንክረክብ እንደገና ኣጠንኪርና ንሰርሐሉ ኮነ እዩ ድማ። ዶክተር ሄለን፣ እቲ ዝረኸብክዎ ሓበሬታ 49 ደቂ ኣንስትዮ ዝፍለጣ እየን እዚአን። ኣብዚ ርእይቶ እንተሃልዩኪ። ኩሉ ነገር ኢላቶ እያ። እንኳን ንክትዛረበሉስ ይኸብድ እዩ ኩሉ ነገር፣ እቲ ዝፍፅሞ ዘሎ ነገራት። ዋና ዕላማ ኣበባ ብደንብ ገሊፃቶ እያ። ኣብ ልዕሊ ተጋሩ ናይ ስነ ልቦና ጉድኣት ንምብፃሕ እዩ። ዝዓበየ ሰሚዕናዮ ዘይንፈልጥ ዓይነት ገበናት እዩ ዝፍፀም ዘሎ ኣብ ልዕሊ ደቂ ኣንስትዮ። ኣብ ልዕሊ ደቂ ኣንስትዮ ዝነበረ ወፅዓ ብዙሕ ግዜ እናተዛረብናሉ ዝፀናሕና ነይሩ። ሕጂ ድማ ብተደራሪቡ መፂኡና ኣሎ። ግልፂ እዩ ኣብ ልዕሊ ተጋሩ ዝግበር ዘሎ ናይ ስነ ልቦና መጥቃዕትታት ወይ እዚ ንእሽተይ እዩ ዝቑፅሪ፣ ክንደይ ዘይተሰምዐ ጉዳያት ገና ኣሎ እዩ። ስለዚ ካብ ኣካላዊ ጉድኣት ዝበፅሕ ናይ ሕማም ሓዲግካ ከቢድ ከቢድ ዝኾነ ናይ ኣእምሮ ፀገም ከምፀሎም ይኽእል። እዘን ኣሕዋትና እዚአን ንዓኣተን ጥራይ ኣይኮነን እዚ ነገር እዚ ክበፅሕ ዝኽእል። ባይዘ ንሕና ኣብ ርሑቕ ኮይና ንሰምዖ ሰባት ንባዕሉ ናይ ስነ ኣእምራዊ ፀገም ከምፀልና ይኽእል እዩ። ስለዚ ኩልና ኣብ ከቢድ ሓደጋ ዘለና ይመስለኒ። ንሳተን ጥራይ ዘይኮነ ንናታተን ብዓብዩ ኣሎ። ንሕና ድማ ስለቲ ዘሎ ፀገም ንሰምዕ ንምሃር ኣለና። መዓልቲ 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 ከምዚ ተገይሩ ከምዚ ተገይሩ ንበሃል ኣለና። ኣነ ብኸይደ እውን ርእየዮ እየ፣ ሰሚዐዮን ርእየዮን እተን ኣሕዋትና። ስለዚ ኩልና ኣብ ከቢድ ናይ ኣእምሮ ጭንቀት ካብኡ ሓሊፉ ካልኦት ናይ ዲፕሬሽን፣ ኣንዛይቲ ካልእ ሓሊፉ ናይ PTSD ዓይነት ናይ ኣእምሮ ሕማማት ከምፀልና ይኽእል እዩ። ስለዚ እዞም ነገራት እዚኦም ንኸይመፁ ባዕልኻ ንባዕልኻ ምትሕግጋዝ ኣብኡ ዘለዋ ደቂ ኣንስትዮ ኣሕዋትና እውን ዝግባእ ሓገዝ ክረኽባ ኣለወን ኢለ ይሓስብ። እዚ ትከታተልዎ ዘለኹም ብምኽንያት ማርች 8 ወይ ከዓ ዓለም ለኸ ዕለት ደቂ ኣንስትዮ ኣብ ልዕሊ ደቂ ኣንስትዮን ኣዋልድን ትግራይ ይወርድ ዘሎ ጾታዊ ዓመፅ ዝምልከት መደብ እዩ። መደብና ይቕጽል። ዶክተር ሄለን፣ ንስኺ ከም ናይ ስነ ኣእምሮ ሓኪም ወይ ድማ ናይ ሳይካትሪስት ተምሃሪት፣ እስቲ ብኣካላውን ብስነ ኣእምራውን ኣብ ደቂ ኣንስትዮ ክበጽሕ ዝኽእል በሰላ እንታይ እዩ? እቲ ሰብ እውን ነንባዕሉ ክተሓጋገዝ እንታይ ክገብር ከም ዘለዎ እቲ ዝሰምዕ ዘሎን እቲ ስድራይ ከምዚ ኮይኑ፣ ዓርከይ ከምዚ ኮይኑ፣ ሓወይ ሓፍተይ ከምዚ ኮይና ዝብሉ እውን ኣብዚኣ ኣዕሪኺ ግለጽለይ ከም ሳይካትሪስት ሓኪም። እወ፣ እቲ ገጢሙና ዘሎ ፀገም ዓቢ ፀገም እዩ። ስለዚ ምስኡ ተተሓሒዞም ብዙሓት ናይ ስነ ኣእምሮ ሕማማት ከጋልፀና ይኽእል እዩ። ካብዚኣቶም ከም ዝተወሰኑ ምስቲ ዘሎ ሕጂ ዘሎ ቅልውላው ተሓሒዝካ ከም ናይ ጭንቀት ሕማም፣ ናይ ምድባር ሕማም ወይ ዲፕሬሽን ንብሎ፣ ካልእ ሓሊፍካ ናይ ፖስት ትራውማቲክ ስትረስ ዲስኦርደር ወይ ምስቲ ቅልውላው ተተሓሒዙ ዝመፅእ ናይ ኣእምሮ ፀገም ወይ ቅልውላው ከምፀልና ይኽእል እዩ። እዚ ነገር እዚ ንክመፅእ ድማ ግዴታ ኣብቲ ዘሎ ፀገማት ዳይሬክትሊ ዋላ ኣይንርኣዮ ዋላ ኣይብፅሓና ንባዕልና ኣብ ርሑቕ ኮይንና ምስማዕና ንባዕሉ ነዞም ነገራት እዚኦም ከጋልፀና ይኽእል እዩ። እቲ ኩሉ ዝግበር ዘሎ ንኣእምሮ ይኸብድ እዩ፣ ፕሮሰስ ንምግባር ይኸብድ እዩ። ስለዚ እዞም ነገራት እዚኦም ክመፁ ይኽእሉ እዮም። እቶም ስምዒታትና ድማ ያው መብዛሕትና እኳ ፊል ንገብሮ ኣለና ይመስለኒ፣ ድቃስ ንሰኣን ንጭነቕ። እቶም ቀደም ዘሐጉሱና ነገራት ወይ ስራሕና ወይ ናይ ምዝንጋዕ ንባዕልና ንኸነዘናግዕ ኢና ንገብሮም ነገራት ኣብኡታት ድሌት ምስኣን ክኸውን ይኽእል። ብኣግባቡ ምግቢ ምብላዕ ምፅጋም ክኸውን ይኽእል። ብኣግባቡ እታ ማይ እኳ ምስታይ ከባድ ዝኾነትላ ግዜ እያ ዘላ ሕጂ። ስለዚ ድኻም ድኻም ምስማዕ፣ ኮንሰንትሬት ጌርካ ኣብ ስራሕካ ኣድሂብካ ንምስራሕ ምፅጋም፣ ካብ ልክዕ ዝሓለፈ ጭንቀት ብንእሽተይ ብዓቢ ምጭናቕ፣ ጭንቀት እሱ ንምቁፅፃር ምኽባድ፣ ሰውነትካ ንባዕሉ ሓደ ሓደ ግዜ ርእሲ ምሕማም፣ ኩሉ ግዜ ድኻም፣ ምንቅርፃር ዓይነት ነገራት ክመፁ ይኽእሉ እዮም። እቶም ጉድኣት ዝበፅሐን ደቂ ኣንስትዮ ዝተፈፀመ ጉድኣት ተመላሊሱ ናብ ርእሲ ምምፃእ፣ ብሕልምኻ እንዳመፀ ምርባሽ፣ ንዓኣቶም ጥራይ ዘይኮነ እቲ ዝሰምዖ ሰብ እውን፣ እቲ ዝሰምዖ ሰብ ናብ ኣእምሮ እንዳተመላለሰ ከምዚ ሕጂ ዝፍጠር ዘሎ ምምሳል፣ ኣቐዲሙ ተፈፂሙ ሕጂ እውን ዝፍጠር ዘሎ ምምሳል፣ ንዕኡ ሪኣክት ምግባር፣ ምጭናቕ ዝኣመሳሰሉ ነገራት ክስምዑና ይኽእሉ እዮም። ስለዚ እዞም ነገራት እዚኦም ዳይሬክትሊ ጉድኣት ዝበፅሓቶም ጥራይ ዘይኮነ፣ እቶም ካብ ትግራይ ወፃኢ እውን ኮይና ንሰምዖም ዘለና ሰባት እውን ብምሉእና እዞም ነገራት እዚኦም ክገጥሙና ይኽእሉ እዮም። ኣብቲ ኣካላዊ ጥንሲ ኣሎ ወይ ተተወሊዱ ቆልዓ እውን ወላዲ ዘይብሉ ቆልዓ ምዕባይ ኣሎ። እቲ ዘላቂ ዝኾነ ኣብ መዳይ ጥዕና እውን ቁሩብ ትንክፍ ኣብልያ ዶክተር ሄለን፣ ኣብቲ ኣካላዊ ኩነታት ደቂ ኣንስትዮ። እወ፣ እቲ ኣካላዊ ካብቶም ተመሓላለፍቲ ሕማማት ክንጅምር ንኽእል ኢና። ከም HIV፣ ናይ ሄፓታይትስ ዝመሰሉ ሕማማት፣ ካልኦት እውን ብፆታዊ ርክብ ዝመሓላለፉ ሕማማት ግዳያት ናይ ምዃን ነገር ክገጥመን ይኽእል እዩ። ካብኡ ሓሊፉ ሕጂ ድማ ብጣዕሚ ከበድቲ ዝኾኑ ነገራት ኣብ ማህፀነን ሰሚዕና ርኢናዮ ኢና እውን እቲ ቪድዮ። መሓዙተይ ስሊኦኾምለይ ርእየ እየ ከውፅዎ ከለዉ፣ እቶም መሓዙተይ ሓካይም እውን ነጊሮምኒ እዮም ስለሱ። ስለዚ እሱ ናይ ባዕሉ ዝኸኣለ ናይ ረኽሲ ከምፅእ ይኽእል እዩ። ካብኡ ሓሊፉ እቲ ሰውነት ፐርፎሬት ናይ ምግባር እቲ ማህፀን እውን ከምፅእ ይኽእል እዩ። ስለዚ እዞም ነገራት እዚኣቶም እውን ምስቲ ዝበፅሕ ዘሎ በደላት ተኸቲሎም ክመፁ ዝኽእሉ ነገራት እዮም። እዚ መደብ ኣይተዛዘመን፣ ጽባሕ ሰንበት ክንቅጽለሉ ኢና። ክሳብ ሽዑ ግን ንዶክተር ሄለን